السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? እንዳበልኩ ናይ ሎም መዓልቲ ሰሙናዊ መደብና ስሕርን ዓይንን ወይ ከዓ ብሩቅያ ሸሪዓ ዝብል ሒዝናልኩም ቀሪብና ኣለና። ዝሓለፈ ግዜ ኣብ እዚ ማለት ክፋላት ካብ 1 ክሳብ 3 ብዛዕባ ናይ ማሶንያን ጉዳይ ኢና ንዛረብ ዘለና። ዝሓለፈ እውን ኣባላት ናይ ማሶንያን መን እዮም ወይ ማሶናውያን መን እዮም ርኢና ነርና ማለት እዩ። ብሳልሳይ ክፋል ሎሚ እውን ከምኡ ኣብ ራብዓይ ክፋል ማሶናውያን ምስ ስሕር ዘለዎም ርክብ እንታይ እዩ ዝብል ክንርኢ ኢና ማለት እዩ። ምሳና ኣቡ ሓኒፋ ኣሎ። ሸኽ ኣቡ ሓኒፋ፣ السلام عليكم ورحمة الله وبركاته. وعليكم السلام ورحمة الله تعالى وبركاته. ክቡራት ኣሕዋተይን ኣሓተይን ተኸታተልቲ ቀናት ሰላም፣ ልባዊ ሰላምታ የቕርበልኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ሸኽ ኣቡ ሓኒፋ፣ شكرا، بارك الله فيك ነዚ ትገብሮ ዘለኻ። ከምኡ ሎሚ ኣብታ ዝሓለፈት ዝቐጸለ ኮይኑ ብዛ ራብዓይ ክፋል ሒዝና መጺና ኣለና። ኣባላት ማሶናውያን መን እዮም ኢልና ርኢና ነርና ዝሓለፈ ግዜ። ሎሚ እውን ማሶናውያን ምስ ስሕር ዘለዎም ርክብ እንታይ እዩ? ምናልባት ኣድላይ ካብቲ ንሕና ሎሚ ክንገብሮ ዝሓሰብና ምናልባት ኣብዚ ኣርእስቲ ስፍሕ ብዝበለ ክንሪኦ ንኽእል ማለት እዩ። ማሶናውያን፣ ሸኽ ኣቡ ሓኒፋ፣ ምስ ስሕር እንታይ እዩ ርክብ ዘለዎም? ንሳቶም ሓደ ካብቶም ተዋሳእቲ ናይ ስሕር ወይ ደጃሊን ዶ ክንብሎም ንኽእል ከ ብሓፂሩ? እንተ ደኣ ምስ ስሕር ርክብ ኣለዎም ኮይኖም ወይ ዘመናውያን ደጃሊን ዶ ክንብሎም፣ ብመልክዕ ዘመናዊ ዝመፁ ማለት እዮም። ወይ እንታይ ትህቦም፣ ብዛዕባ ስሕር ዘለዎም ርክብ እንታይ እዩ ብሓፈሽኡ? الحمد لله والصلاة والسلام على رسول الله وعلى آله وصحبه ومن والاه. ቅድሚ ኩሉ፣ እዚ ማሕበር እዚ ንዛረበሉ ዝቐነና እዚ ናይ ማሶናውያን፣ እቶም ነዚ ዝመስረትዎ፣ ዘዳልውዎ የሁድ እዮም። ካብቶም የሁዳውያን። እዚኣ እታ ቀዳመይቲ ነጥቢ። ካልኣይቲ ድማኒ፣ ሓደ ሰብሲ እንድሒር ዝኾነ ብዛ ዓለም ዝርከብ ሸር፣ ክፍኣት ዝርከብ ውግእ ዘይምስምማዕሲ ኩሉ ግዜ የሁድ ኣለዉ ብድሕሪኡ እንተ ደኣ ኢሉ ሰብ እዚ ኣነስ ከምዚ ዘጋነን ዘሎ ኮይኑ ይስምዓናኒ። ሓቀኛ እዩ ሰብ እዚ ክትብል ትኽእል ኢኻ። እዞም ሰባት እዚኣቶም ኩሉ ግዜ ከምዚ እዩ ነይሩ እቲ ታሪክ ናቶም፣ ካብ ፈለማ ኣትሒዝካ ክሳብ ሎሚ፣ ውግእ ፈጥሩ፣ ኩናት ፈጥሩ፣ ዳሕራይ ንክልቲኦም እዮም ዝብለፅሎም ማለት እዩ። ኣብ መንጎ ክልተ ኣባላት ፅልኢ ፈጢሮም ነዚኣቶም ንዓቶም ዝኸውን መሳርያ ይሸጡሎም፣ ነቲኣቶም ድማ ንክልቲኦም ይብለፅሎም ማለት እዩ። ስለዚ የሁድ ካብ ፈለማ እዚ እዩ ነይሩ እቲ ናቶም ጠባይ ማለት እዩ። መበገሲኡ፣ እቲ ታሪክ ናቶም ነዊሕ እዩ፣ ብጣዕሚ ግን፣ ብሓፂሩ ሲ፣ እሳቶም ዝኣምኑ፣ እቶም ብሉፃት ዝኣመሰሉ ፍጡራት፣ እቶም ፈጣሪ ፍልይ ኣቢሉ ንዓኣቶም ኣኽቢሩ ዝፈጠረ፣ እቲ ካልእ ደቂ ሰብ ድማኒ የሁዳውያን ዘይኮኑ እዚኣቶም መመላእታ ጥራይ ደኣ ኣለዎም እምበረይ ዋጋ የብሎምን። ከም ሓሰኻ ከማን ኣይቁፀሩን እዮም። ኣብ ሃይማኖቶም ኮይኑ ወይ ድማ እቲ እምነት ናቶም ሲ ፈጣርስ ነዞም ካልኦት ሰባት ማለት ሲ ሓደ ይሁዳዊ ክቕተል እንከሎ እዚ ዓብዪ ኸሳራ እዩ ነቶም የሁድን ከምኡ ድማ ነቲ ፈጣሪ። ከምኡ ኢሎም እዮም ንሳቶም ዝኣምኑ፣ ከምኡ ኢሎም እዮም ሰብ ዝእምኑ። ግን ወላ ኣሽሓት እንተ ደኣኒ ካብቶም ካልኦት ዘይሁድ እንድሕር ደኣ ሞትዮም፣ እዚኣቶም ከም እንስሳ ዝመውት ዘሎ ማለት እዩ። ላስ ንስኻ ቁሩብ ትለይ እቶም ዋንኡ ይሓዝንሉ ይብልሉ ገለመታት ተወዲኣ እታ ነገር። ግን ደኣ ኸኒ ኸሳራ ኣይስማዕን። እዚኣ እታ ቀንዲ መበገሲኦም ናይዞም የሁድ ኣብ ዓለም ዘለዉ፣ እዚ ኩሉ ትሪኦ ዘለኻ ዝፈጥሩ ዘለዉ እዚ ህውከትን ሽግርን ውግእ ገለ ዝፈጥሩ ዘለዉ ኣብዚ ዓለም እዚ ዘካይድዎ ዘለዉ፣ ንዕኡ ዝኣልምዎ፣ ንዕኡ ያኒ ዝፃወትሉ እዞም የሁድ እዚኣቶም እዮም። እዚ ድማ ካብ ቀደም ኣትሒዝካ ከምኡ ሓደ ካብቲ እምነት ናቶም ኣሎ። እቲ መጨረስታ ዝፅበይዎ ዘለዉ፣ ገሊኦም ዋላ ልኡኽ ተበልዎ፣ ገሊኦም ዋላ እዚ ካብ ሽግር ናይ ዘሕለፉ የሁድ ኣብ ታሪኾም ብምሉኡ ንሳቶም በቲ ንሕና ንኣምነሉ ኣደምሶን እዞም ሰባት እዚኣቶም ካብቲ ሕግታት ናይ ረብል ዓለሚን ስብሓነ ወተዓላ ምስ ወፅኡ፣ ነቲ ሕግታት ናይ ረብል ዓለሚን ስብሓነ ወተዓላ ምስ ጠሓስዎ፣ ነቲ ሕግታት ናይ ረብል ዓለሚን ስብሓነ ወተዓላ ምስ ኣሕሰርዎ፣ ረብል ዓለሚን ስብሓነ ወተዓላ እውን ንዓኣቶም ኣሕሲርዎም፣ ነዞም የሁድ እዚኣቶም ኣሕሲርዎም ከም ዝንፀጉን ከም ዝፅልኡን ሃገር ከም ዘይጥርንፎም፣ ሃገር ትበሃል ከም ዘይቆሙ፣ ከምኡ ድማ ከም ዘይጥርነፉ ረብል ዓለሚን ስብሓነ ወተዓላ ኣቢልዎም፣ ረጊምዎም ማለት እዩ። እዚኣቶም ኣብቲ መርገም ናይ ረብል ዓለሚን ስብሓነ ወተዓላ ምስ ኣተዉ እፈልጡ እዮም። ብዙሓት ኣለዉ ሕጂ ካብቶም የሁድ እቶም ዝሓሹ ካብኣቶም፣ እቶም ቁሩብ ትለይ ስምዒት ብናይ ደቂ ሰብ ገለመታት ዘለዎም እዚኣቶም ነዛ ናይ ፍልስጢን እዞም የሁድ ጎቢጦማ ዘለዉ ወይ ድማ ቢሎማ ዘለዉ ዘብልዋ ዝፃረርዋ ካብቶም የሁድ ኣለዉ። ንሕና እንድሕር ደኣ ተኣኪብና፣ እንድሕር ደኣ ተጠርኒፍና፣ እንድሕር ደኣ ሓንቲ ሃገር ኣቑምና፣ እዚ እቲ መጨረስታና እዩ። ኣብቲ ናይ መጨረስታ ዓለም ከምኡ ክንገብር ኢና። ንሕና ባዕልና ነቲ መጥፍኢና ባዕልና ኢና ንፈጥሮ። ስለዚ ሲ ንምንታይ ኢኹም ትህወኹ ዘለኹም? ትጓየኹም ሲ ሃገር ነዞም የሁዳውያን ኩላቶም ትጥርንፍ ክንምስርት ኢና ገለ ትብሉ ዘለኹም ሲ እንታይ ህወኸኩም ናብቲ መጨረስታ ናትኩም ዝብልዎም ኣለዉ ካብኣቶም ማለት እዮም። እቶም ቁሩብ ለባማት ዝኾኑ ዝርድእዋ ነዚ ፃውታ እዚ ዝካየድ ዘሎ ብምሉኡ። ኤኒወይ ንቁሩብ ትለይ ንድሕሪት ተመሊስና እዚኣቶም ሰባት እዚኣቶም ሓደ ክፍሊ ካብኣቶም ኣለዉ። እቶም የሁድ ጠብዓን ከምቲ ትፈልጦ ንስኻ ዝተፈላለዩ ክፍልታት እዮም። ሕጂ ሓደ ክፍሊ ካብኣቶም ኣለዉ ነቲ መሲሕ ደጃል ሰይድና ሙሓመድ ሰለላሁ ዐለይሂ ወሰለም ካብኡ ዘጠንቀቑና፣ ከምኡ ድማ እቶም ኩላቶም ነቢያት ካብዚ ሰብ እዚ ነቶም ህዝቦም ዘጠንቀቕዎም እቲ ዝዓበየ ፈተና ኣብዚ ዓለም እዚ ዝርከብ እቲ ፈተና ናይ መሲሕ ደጃል። እዚ ድማ በቲ ረብል ዓለሚን ስብሓነ ወተዓላ ዝሃቦ ተፈላለየ ዓይነት ክእለታትን ተፈላለየ ዓይነት ናይ ሓይሊ ሪኢኻ ኣለኻ፣ ንደቂ ሰብ ከታልልን ንደቂ ሰብ ካብ ኢማኖም ክውፅእ ዝኽእል ዝኣመሰለ ዓይነት ናይ ክእለት ዘለዎ ስለ ዝኾነ እዚ ኩሎም እቶም ነቢያት ነቶም ህዝቦምን ነቶም ተኸተልቶምን የጠንቅቖም ነይሮም ማለት እዩ። እዞም የሁድ እዚኣቶም ነዚ ሰብ ብምሉኡ ዘይፅበዮ ዘሎ ረኣዮም፣ ሰብ ብምሉኡ ዝፅበዮ ዘሎ፣ ሰብ ዘይደልዮ ናብዚ ዓለም እዚ ክመፅእ እዚ ደጃል እዚ እሳቶም ዝፅበይዎ ኣለዉ። ንምንታይ ማለት እሱ እንድሕር ደኣ መፅዩ እዚ ዓለም እዚ ብምሉኡ ኣብ ኢድና ከጨብጠና እዩ። ነዚ ዓለም እዚ ብምሉኡ ሪኢኻ ኣለኻ፣ ያኒ በቃ እቲ ቁፅፅር ናቱ ኣብ ኢድና ክገብሮ እዩ ዝብል ሕልና ስለ ዘለዎም እዚኣቶም ካብ ግዜ ዒሳ ዓለይሂ ሰላም ተሰደደላ ክሳብ ሎሚ እዚ ናይ እዚ እንቅስቅስና እዚ ናይ ማሶንያ ንብሎ ዘለና ካብ ሽዑ እዩ ጀሚሩ። ካብ በዓል ኢና ሄሮዶስ ገለ እዮም ጀሚሮም ነው። እቲ እንታይ ዝበሃል ማለት እዩ፣ እቲ እንቅስቅስና እቲ እዋነ ክሳብ ሎሚ ኣደምሶን ሕጂ እዞም የሁድ ኣብ ፍልስጢን ዘለዉ ዝብሉ ዘለዉ እቲ ሃይከል ናይ ስሌማን እቲ ማዕበድ እቲ ናይ ስሌማን ዝነበረ ቦታ ንሕና መሊስና ክንነድቆ፣ መሊስና ክነብሎ፣ ንጉስና ስለ ዝነበረ ሱሌማን፣ ሱሌማን ሓደ ካብቶም ይሁድ እዩ ነይሩ። ስለዚ ንጉስ ናትና ስለ ዝነበረ ናይ ንጉስና እዚ ናይ ሰለሞን ዝነበረ እቲ ማዕበድ ናቱ ንሕና እምበኣርከስ ከም ብሓድሽ ነዚ ነዲቕና ኣብቲ ዝነበሮ ክንመልሶ ኢና ኢሎም ዝቃለሱ ዘለዉ እዞም ሓደ ክፍሊ ካብቶም ናይ የሁድ። ብሓቂ እንድሕር ደኣ ደሊና ንሕና ሱሌማን ኣብዚ ማዕበድ ኣይነበሮ፣ ወላ ቦታ ናይ ያኒ ረብል ዓለሚን ስብሓነ ወተዓላ መስርቶ ኢኻ ንደቆ ኢኻ ዝበሎ ይነበረ። ግን ደኣ ኸኒ ናይ መን ደኣሉ ነይሩ ኣብዚ ማዕበድ? እቲ ማዕበድ ናይ ሄሮዶስ እዩ ነይሩ ማለት እዩ። ሕጂ እዚ ሄሮዶስ እዚ ንዒሳ ዓለይሂ ሰላም ክቐትሎ ዝፈተነ እሱ እዩ ነይሩ እቲ ቀዳማይ ነዚ ማሕበር ናይ ማሶኒን ዝመስረተ ማለት እዩ። እታ ማሕበር እቲኣ መመስረቲኣ እቲ ፈለማ እንታይ እዩ ነይሩ ማለት እዩ? ንሳቶም ነዞም ነብያት ኢና ገለ ዝብሉ ዘለዉ ሲ ክነጥፍኦም ኣለና። ንምንታይ ደኣልካ ተጥፍኦም? ንምንታይ ደኣልካ ንስኻ ትድምስሶ? ወይ ድማ ንምንታይ ደኣልካ ንስኻ ደድሕሪ ዒሳ ዓለይሂ ሰላም ያኒ ተብል ዝነበርካ ክትቀትሎ ክንደይ ዘይፈተንካን ክንደይ ዘየበልካን ንምንታይ ኢኻ እንድሕር ኢልካዮ ይብለካ። ለኣኑ ዒሳ እንድሕር ደኣ ኣሎ እንድሕር ኮይኑ ሰብ ከብል እዩ፣ ያኒ ክሰብኽ እዩ። ሰባት ናብ ረብል ዓለሚን ስብሓነ ወተዓላ ክምለሱ እዮም። ኼር መሊሱ ክዝውተር እዩ። ንሕና ደሊና ዘለና እቲ ኼር ክውሕድ፣ እቲ ኼር ክጠፍእ፣ ክሓቅቕ። ለኣኑ እቲ መሲሕ ደጃል ኣይክመጽእን እዩ ክሳብ እዛ ዓለም እዚኣ ኣብ ምንታይ ተብል ማለት እያ፣ ብምንታይ እያ ትሽፈን? ብኩሉ ክፍእን ብልሽውናን ሕማቕ ጠባያትን እሱ ክጽብልል ኣለዎ። እቲ ጽቡቕ ዝኾነ ጠባያት፣ እቲ ቅኑዕ ዝኾነ ጠባያት፣ እቲ ምስቲ ተፈጥሮ ናይቲ ወዲ ሰብ ዝኸይድ ጠባያት እዚ ክጠፍእ ኣለዎ፣ ክሃስስ ኣለዎ። እንተ እዚ ደኣ እንድሕር ኣሎ እንድሕር ኮይኑ እቲ ደጃል ኣይወጽእን እዩ። መዓስ እዩ ደጃል ዝወጽእ? ጠይብ፣ ክልተ ነገራት እንድሕር ደኣ ተረኺበን፣ ቅድም ቀዳድም ዓመጽን በደልን ምስ ተዘውተረ፣ በቲ ሓደ ሸነኽ ድማ እቲ ብልሽውና፣ ኣብዚ ንሕና ንበጽሕና ዘለና ወዲ ተባዕታይ ንወዲ ተባዕታይ ይምርዓው፣ ጓል ትምርዓው፣ እቲ ፊጥራ ናይቶም ደቂ ሰብ፣ እቲ ተፈጥሮ ናይቶም ደቂ ሰብ ተባላሽዩ፣ እቲ ሕማቕ ጽቡቕ ኮይኑ፣ እቲ ጽቡቕ ሕማቕ ዝኾነ እዋን ስለ እንዳኸደ፣ እንዳኾነ ስለ ዝኸይድ ዘሎ፣ እዚኣቶም ካብቲ ዝኣምንሉ እቲ ደጃልሲ በጀካ እዚኢታት ምስ ተብለለ ኣይክመጽን እዩ። ፈዒሳ ዓለይሂ ሰላም ምስ ተሰደደ ብረብል ዓለሚን ስብሓነ ወተዓላ፣ ነቶም ደቂ ሰባት ናብ ረብል ዓለሚን ስብሓነ ወተዓላ ክምለሱ ክሰብኽ እንከሎ፣ እዚኣቶም እንታይ ገይሮም ማለት እዮም? ሽዑ ጠይብ፣ ንሕና ክንቀትሎ ኣለና። ጠይብ፣ እዚኣ ተቐዳመይቲ ጽልኢ ካብ በዓል ሄሮዶስ ዝጀመረት ማለት እዩ። ብኸምኡ ኢና ሕጂ ትብል ንስኻ፣ እዚ እቲ ዕላማታት ናይ ማሶንያ ሓደ ካብቲ ዝዓበየ ሃይማኖት ብምሉኡ፣ ምሽ ናይ እስልምና ጥራይ ኣይኮነን፣ ግን ደኣ ዝኾነ ሃይማኖት ኣብ ዓለም ዘሎ፣ ለኣኑ ዝኾነ ሃይማኖት ወላ እንተ ደኣኒ ርክብ ዘይብሉ እንድሕር ኮይኑ ምስ ፈጣሪ፣ ያኒ ካብ ፈጣሪ ዝረሓቐ ዝኾነ፣ ወይ ድማ ካብቲ ኣላህ ስብሓነ ወተዓላ ዝሓገጎ ሕግታትን ዝደለዮ ጠባያት ወላ ዝረሓቐ ይኹን፣ እዚ ዝተፈላለየ ሃይማኖት ንበሎ ሕጂ፣ ብክርስትና ዘሎ፣ ኣብ ናይ ይሁድ ዘሎ፣ ኣብ ናይ ቡዳ፣ ናይ ዝተፈላለየ በቃ ኣብ ዓለም ዘሎ፣ ወላ እንተ ደኣ ርሒቑ ኣብ ሽርክን ኣብ ገለን ዘሎ ደኣ ይኹን እምበረ፣ ናይ ግድንሲ ጠባያት ዘለዎ እዩ ኩሉ ግዜ። ኣብ ዝኾነ ሃይማኖት ኬድካ ንስኻ ሃይማኖት ዘጽድቆ ወዲ ተባዕታይ ወዲ ተባዕታይ ክምርዓው፣ ጓል ኣንስተይቲ ጓል ኣንስተይቲ ክትምርዓው፣ ኣይ ናይ ሃይማኖት እዩ ነዚታት ዘጽድቆ። ስለዚ እሳቶም እንታይ እዮም ደልዮም ዘለዉ? ሃይማኖት ዝበሃል ብምሉኡ፣ ጠይብ፣ ክድምሰስ ኣለዎ፣ ክጠፍእ ኣለዎ። እዚታት ንሕና ክንጻረሮ ኣለና። እዚታት ንሕና ክነብሎ ኣለና፣ ያኒ ክንቃወሞ ኣለና፣ ክጠፍእ ኣለዎ። እቲ ወዲ ሰብ ኣብ ምንታይ ኢና ደሊናዮ ዘለና ሕጂ? ኣብ ስምዒቱ ጥራይ ክጥቁር። ንስኻ ስምዒት ኣለካ ከም ወዲ ሰብ መጠን፣ ዘድልየካ ፈጽም ኣብዚ ዓለም እዚ። ድላይካ ግበር። ምዝማው ዝበሃል ክህሉ የብሉን። ንምንታይ? ለኣኑ ንስኻ ስምዒትካ ሽዑ ካይሳቕየካ፣ ኣነ ሕማቕ እንደ ገይረ። ላ፣ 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 ድላይካ ንስኻ ሓዳር ምባል፣ እዚ መርዓ፣ እዚታት ኦልድ ፋሽን፣ እዚ ናይ ቀደም ዝነበረ እንታይ ዝበሃል ክጠፍእ ኣለዎ። ንስኻ ምስ ዝኾነት፣ ጠይብ፣ ኣሕልፎ እቲ እንታይ ዝበሃል ከዓ፣ ናይ ግድንሲ ሓደ ዓይነት ናይ ቃል ኪዳን ንዓኻትኩም ዝጥርንፍን ዝኣሳስርን ክህልው የብሉን። እታ ጓል ኣንስተይቲ ናብ ናፃ ኮሚኒዝም እያ። ከይዶም ዶ ሎማዓንቲ ምስ ክንብል? ኩሉ ናብ ናይ ኮሚኒዝም እያ። ኮሚኒዝም እኮ፣ ያኒ፣ እንታይ እሞ ክብለካ፣ እቲ ኮሚኒዝም ነቶም ጠባይ ናይቶም ደቂ ሰባት ኣይብልን እዩ ነይሩ። ከምዚ ምሻለካ ክፉእ ግበር ገለመታት። እቲ ኮሚኒዝም፣ እቲ ፈጣሪ ዝበሃል ኣርሕቆ ካብ ህይወትካ፣ ሪሃና፣ ግን ጠባይ ምህላው ብጣዕሚ ጠቃሚ እዩ ነይሩ ሓታ ነቲ ኮሚኒዝም። እቲ ኮሚኒዝም እኮ፣ ንመን እዮም ዝፃረሩ ነይሮም ማለት እዩ? ንፈጣሪ በቃ የለን። እሳ እንድሕር ደኣ ክሰግድ እየ፣ ክፀውም እየ፣ ክተብለ ገለመታት ክትብለኒ እንድሕር ኮንካ ክትድክም ኢኻ። እንድሕር ደኣ ደኺምካ ድማኒ ፅቡቅ ጌርካ ኣይክትሰርሕን ኢኻ። እቲ ሓረስታይ፣ እቲ ነዳቓይ፣ እቲ ፍለንዮሞ፣ እዚኣቶም ድሕር ደኣ ሃይማኖት ገለመታት ኣለዎም ድሕር ኮይኑ ክጾሙ እዮም፣ ክሰግዱ እዮም፣ ከብሉ እዮም። እዚታት ኩሉ ካብቲ ግዜ ይወስድ ኣሎ። ከምኡ ድማኒ የድክሞ ኣሎ ነቲ ሰራሕተኛ። ሰራሕተኛ እንታይ እዮም ክኾን ደልዮሞ ዘሎ ማለት እዩ? በቃ ከምዚ መሺን፣ ከምዚ መኪና ገለ ክኸውን። ግን ኣብዚ ናይ ማሶኒን ንብሎ ዘለና ግን እዚ እንታይ ዝበሃል እዩ? ፕሮግራም ተሰርዐ ዓይነት ናይ ጠባይ ናይ ደቂ ሰብ በስ ክጠፍእ ኣለዎ። ከምኡ ድማ ሃይማኖት ዝበሃል ሲ ክህሉ ሰብ ብልሹ የብሉን ክኸውን ኣብዚ ዓለም። ኣለዎ ማለት እዩ መስለኒ። እቲ ሰብ ብልሹ ሲ ዝኾነ በቃ ሕብረተሰብ። ብልሹ ክኸውን ኣለዎ። ያኒ ስስዐ ዘበሎ፣ ያኒ ዘበሎ ሪኢኻ ኣለኻ፣ ናተይ ጥራይ፣ ኣነ ናይ ካልእ ዘይሓስብ፣ ናተይ ጥራይ፣ እቲ ናተይ ዘሎ ስምዒት፣ እቲ ናተይ ዘሎ እንታይ ዝበሃል፣ ከምዚ ኢሉ ዝሓስብ ሰብ ክኸውን ኣለዎ እቲ ወዲ ሰብ እቲ፣ ምእንታን ንሳቶም ማለት እዩ። ክቋጸጸርዎ ክኽእሉ። ስለዚ እቲ ባህርያት ናይ ወዲ ሰብ ገዲፉ ከም እንስሳ ናብ እንስሳ ዝተለወጠ ወይ ከዓ ኣብ ስምዒቱ ልክዕ። ዝነብር ህዝቢ፣ ኣብ ዝነብር ህዝቢ ክኸውን ማለት እዩ። ምናልባት ልክዕ፣ ልክዕ። ቅድሚ እቲ ናብ እንታይ ናይ ስሕር፣ እንታይ ርክብ ኣለዎ ቅድሚ ምባልና እስኪ፣ ኣቡ ሓኒፋ ምናልባት ምስዚ ኣብ ኢማራት ዘሎ ሕጂ፣ ኢብራሂምያ ዝበሃል ማዕበድ ድዩ ወላ ገለ ገይሮሞ ዘለዉ ምስኡ ገለ እንታይ ርክባት ክኮን ህልዎ ኸውን ወይ ኣለዎ ድዩ ወይስ የብሉን? ኣለዎ፣ 100 ካብ 100። 100 ካብ 100። ንስኻ ሕጂ እንታይ? ንብሎ፣ ክነግረካ ሕጂ፣ ንዓና ኣብ ዓዲ ምዕራብ ገለ ንነብር ዘለና ዝጓነፈና ዘሎ። ጠይብ፣ ሕጂ እንታይ፣ ክልተ ዓይነት ናይ፣ እንታይ ዝበሃል ናይ ትምህርቲ ኣእትዮምልና ማለት እዩ። እቲ ናይ ኤዱኬሽን ዘሎ ሲስተም ኣብ ዓዲ ምዕራብ ገለ ነቶም፣ እንታይ ዝበሃል፣ ሕጂ ደቅና ንሕና ኣብ ስኳላ ንሰዶም። ሕጂ ኣብቲ ስኳላ ክልተ፣ ቅድም ቀዳድም፣ ኦኬ፣ እዚ ሴክስ ኤዱኬሽን ዝበሃል ብዛዕባ ናይ፣ እንታይ ዝበሃል፣ እዚ ናይ፣ ጾታዊ ናይ ወዲ ተባዕታይን ጓል ኣንስተይትን ዘለዎ ናይ ጾታዊ ገለ እዚ ክመሃሩ ኣለዎ። እንታይ ሕጂ ብኡ እንታይ ይብሉኻ? እንታይ ይብልዎም ነዞም ኣቆልዑት እዚኣቶም? ሕጂ እዚ እንታይ ዝበሃል ግዴታ ክተብሎም ኣይትኽእልን ኢኻ። እዚ ቀደም ምርጫ እዩ ነይሩ። ኣብዚኣ ሲ ኣነ እቲ ወደይ ክመሃር ኣይደልን እየ፣ እዚኣ ክላስ እዚኣ ክትከውን እንከላ ናብ ካሊእ ኣውፅዎ ካብቲ ክላስ ገለመታት ነይሩና ምርጫ። ሕጂ ምርጫ የለን። ምርጫ ዝበሃል የለን። ሕጂ እዚ ግዴታ ኮይኑ ማለት እዩ። ሕጂ ኣብኡ እንታይ ይምህሩ፣ እንታይ ይምህርዎም? ወዲ ተባዕታይ እዚ እዩ ካብታ ጓል ኣንስተይቲ ዝፈልዮ። ሪሃላ እታ ጓል ኣንስተይቲ እዝን እዝን እዩ ዝፈልያ ካብቲ ወዲ ተባዕታይ። ናይ ግድን ኣይኮነን። እዞም ክልተ እዚኣቶም እዚ፣ ለኣኑ እቲ ርክብ እቲ ናይ እንታይ ዝበሃል እዩ? ኣድላይ እዩ። ለኣኑ ስምዒት ኣለካ ንስኻ፣ እዚ ስምዒት እዚ ናይ ግድን። ሕጂ እስኻ እቲ ስምዒትካ፣ እቲ ወዲ ተባዕታይ ምስ ጓል ኣንስተይቲ እንድሕር ደኣ ክኸይድ ደልዩ፣ ደሓን ራእዩ። እንታይ እዮም ደጋግሞ ኣብቲ እንታይ ዝበሃል ነቶም ቆልዑት ክምርዝዎም እንከሎ ማለት እዩ። ደሓን፣ እታ ጓል ኣንስተይቲ ድማ ምስቲ ወዲ ተባዕታይ ክትከይድ ደሓን። እቲ ወዲ ተባዕታይ ድማ ምስቲ ወዲ ተባዕታይ እንድሕር ከይዱ ድማ ዋላ ሓንቲ እንታይ ዝበሃል የብሉ። እዚ ናቱ ምርጫ እዩ። እታ ጓል ኣንስተይቲ ድማ ምስ ጓል ኣንስተይቲ እንድሕር ከይዳ ናታ ምርጫ እዩ። ሕጂ እዚ ቆልዓ እዚ ብተፈጥሮኡ ዝኾነ ቆልዓ እንድሕር ደኣ ንስኻ ናጻ እንድሕር ገዲፍካዮ፣ ዕብይ ክብል እንከሎ ናብ ጓል ኣንስተይቲ እዩ ዝኸይድ። እታ ጓል ኣንስተይቲ ድማ እንድሕር ደኣ ቁርብቲ ለይፍርስ እንድሕር ኣቢላ ድማ ስምዒታ ድማ ናብ ወዲ ተባዕታይ እዩ ዝኸይድ። ግን ንስኻ ሓድሽ ነገር ትፈጥረሎም ኣለኻ ኣብቲ ስምዒቶም። እሞ ኣነስ ወዲ ተባዕታይ ስምዒት ኸላስ ከምኡ እንዳበለ እንድሕር ዓቢ ኣሎ እዚ ቆልዓ እዚ። መዓልቲ መዓልቲ ከምኡ ኢሎም የምህርዎ ኣለዉ እንድሕር ኮይኖም። ጠይብ፣ ኣብ ኣዚለ፣ ኣብ ቀዳማይ፣ ኣብ ካልኣይ ከምኡ እንዳበልካ እንዳኸደ እንከሎ እዚ ቆልዓ እዚ እንታይ ኮነ ኣሎ ማለት እዩ? እሞ ደሓን እዩ። ዋላ ንሱ እንድሕር ደኣኒ ስምዒት የብሉን ናብ ወዲ ተባዕታይ፣ ነቲ ወዲ ተባዕታይ ምስ ወዲ ተባዕታይ ስምዒት ዘሕድር ዘሎ ሰብ እንታይ ይብለካ ማለት እዩ? ዋላ ሓንቲ የብሉን እዚ። ንምንታይ ኢኹም ንስኻትኩም ጌጋ ትብሉና ዘለኹም? እዛ ጌጋ እዩ ምባል ክትጠፍእ ኣለዋ። ኸላስ፣ እዚ ሓደ ቀዳማይ ስጉምቲ ናብቲ ደልዮሞ ዘለዉ እዚኦም ሰባት እዚኣቶም ክበጽሑ። ኣብዚ ናይ እብራሂሚ ዝብል ዘሎ እንታይ ዝበሃል እንድሕር ኮይኑ፣ እንታይ ይብለካ ኣሎ ማለት እዩ? እስኻ ከም እስላማይ ናትካ መንገዲ ኣለካ፣ ንረብል ዓለሚን ተሐጉሰሉ። ለኣኑ እቲ ዒባዳ ረብል ዓለም ክብለና ከሎ ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን፣ ኣነ እኮ በጀካ ንዓይ ነቶም ደቂ ሰባትን ነቶም ኣጋንንቲ በጀካ ንዓይ ንኽምእዘዙኒ ኢሎም እንተዘይኮነ እምበር ንኻሊእ ኢለ ይፈጥርኩም። እቲ ማእዘዝነት ናይ ረብል ዓለም እንታይ እዩ ይብሉ እቶም ዑለማ። ዒባዳ ማለት ሲ እቲ ጠቕላሊ ሽም ናይቲ ኩሉ ረብል ዓለሚን ዝሕጎሰሉ። በስ ንምንታይ ይፀውም? ለኣኑ እዚ ይሕጎሰን ረብል ዓለሚን ስለ ዝኾነ። ንምንታይ እየ ንሰግድ? ለኣኑ ረብል ዓለሚን ዝሕጉስ ተግባር ስለ ዝኾነ። ኦኬ፣ ንምንታይ ዝኸልከለኒ ረብል ዓለሚን ዝኸልከል? ለኣኑ ረብል ዓለሚን ዝፀልኦ ስለ ዝኾነ። በስ እዚኣ ተወዲኣ ኣነ ረብል ዓለሚን ዝሕጉስ ክገብር፣ ረብል ዓለሚን ዝፀልኦ ክገድፍ እዩ ረብል ዓለሚን ፈጢሩኒ። ኦኬ፣ ትመፅእ ንስኻ እዞም ሰባት እዚኣቶም ብሉኻ፣ እስኻ በቲ መገዲ ናትካ ጌርካ እኮ ክትሕጉሶ ትኽእል ኢኻ። እስላማይ ናቱ መገዲ ኣለዎ ጀና ዘእትዎ። እቲ ክስታናይ ኣብዚ ንሕና ዘለናዮ እዋን ይብለካ፣ እቶም ክስታን ድማ ኣለዎም መገዲ ንሳቶም ዝስዕብዎን ዝኽተልዎን ጀና ዘእትዎም። የሁድ ድማ ከምኡ ኢሎም ድማ ኣብዚ ንሕና ዘለናዮ እዋን ድማ ንሳቶም ኣለዎም ናቶም መገድን ኣገባብን ናብ ጀና ዘእትዎም። ስለዚ ተሓቋቂፍና ንምንታይ ኢና ንሕና ኣነ ኣነ ጥራይ ንብል? ንምንታይ ኣነ ቅኑዕ ዘለኹ እቶም ካልኦት ኣብ ጌጋ እዮም ዘለዉ ዝብል? ስለዚ ንሕና ሰለስቴና እኮ ጠይብ ሪኣላ ካብ ሰማይ ዝወረደ ዓይነት ናይ ሃይማኖት ስለ ንኽተል ዘለና ንኹላትና ሓደ ገዛ ክጥርንፈና ክእል እዩ። ብናይ ነናትና ጌርናሲ እንታይ ማለት እያ እዚኣ? ነቲ ክስታናይ ጌጋ ኣለኻ ኣይትበሎ። ኣነ እዚኣ እንድሕር ኢለያ ሪኣ ኣለኻ፣ ኸላስ እቲ ሃይማኖት ኩሉ ፈሪሱ ማለት እዩ። ብሓንቲ ንእሽተይ እምነት ሪኣ ኣለኻ፣ ኢማነይ ፈሪሱ። ረብል ዓለሚን ክብለኒ እንከሎ ንዓይ ለቀድ ከፈረ ለዚነ ቃሉ ኢና ላሃ ታሊት ሰላሳ፣ ሰለስተ ስላሴ ዝበሉ እዚኣቶም ያኒ ክሒዶም ወፂኦም። እሞ እዚኣ ኣነ ብል ኣለኹ ይነፅግ ኣለኹ ማለት እዩ። እንድሕር ኣነ ምስቲ ካልኦት ዝተፈላለዩ ዘሎ ሃይማኖት ተሓቋቂፈ ኣብ ሓደ ገዛ ኮይንና፣ ጠይብ፣ ሰለስቴና ኣብ ሓቂ ኢና ዘለና፣ በብናትና ማዕፆ ጌርና ጀና ዘእቱ ደረትን ማዕፆን ኣለና፣ ግን ደኣ ተሓቋቂፍና ነብሎ። እዚ ዘይከውን ነገር እዩ። ኣንፃሩ ሕጂ ንበኣስ ንዋቃዕ ነብል ኣይኮነን። ላ ተሳኒና ክንነብር ንኽእል ኢና፣ ግን ኣነ በቲ እምነት ናተይን ወይ ድማ ናይ ተኸስታናይ ኣነ የሱስ ኣይሞተን ኣይተሰቐለን፣ ንዓይ ሓጢኣተይ ክስከመለይ ኢሉ ኣይኮነን መፂኡ። ንሱ ንባዕሉ ሓጢኣቱ ዝስከመሉ ይድልዮ። እሱ ፍጡር ናይ ረብል ዓለሚን ስብሓነ ወተዓላ ተፈጠረ። ንዓይ ልኡኽ እዩ ተሰዲዱ ናብ ረብል ዓለሚን ክሕብረኒ፣ ተዘየሎ ወዲ ሰብ እዩ ከማይ። ረብል ዓለሚን ስብሓነ ወተዓላ ብተኣምር ፈጢርዎ ብዘይ ኣቦ። እዚ ኣምነላ እየ። ግን ደኣ መጨረስትኡ እሱ ሰብ ከማይ እዩ እንተ ደኣ ኢለዮ ኣነ፣ እዚ ኣነ ካፍር ብዛዕባ ናይ ክስታን እዩ። ኣነ ሕጉሰኒ፣ ኣነ እሱ ካፍር ክብለኒ እንከሎ ኣልሓምዱሊላህ ጽቡቕ ኣለኹ፣ ደሓን ደሓን ኣለኹ ብሎ ብሎ ኣለ። ጠይብ፣ እቲ የሁዳዊ ድማ እቲ እሱ ያኒ እንታይ እዩ ዝበሃል ክብለኒ እንከሎ፣ ያኒ በቲ እምነቱ ገለመታት ክብለኒ እንከሎ፣ ኣና ሻዕቡላሂ ሙኽታር፣ ንሕና እቶም ዝበለጽና፣ ንስኻትኩም እንስሳታት ኢኹም፣ ከም ጻጸ ከማን ኣይትቁጸሩን ክብለኒ እንከሎ፣ ጠይብ፣ እዚ ናትካ እምነት እዩ፣ ግን በቲ ኣነ ዝኣምነሉ ንስኻ መቕዱቡን ዓለይክ፣ መቕዱብ፣ ረብል ዓለሚን ስብሓነ ወተዓላ ንዓኻ ረጊሙካ፣ ጀና ዝበሃል ከምዘይ ትረኽቦ መእተዊ ፈልጥ እየ ኣነ። ዝኾነ የሁዳዊ ኣብዚ ንሕና ዘለናዮ፣ ዋላ ኣኑ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ما من يهودي أو نصراني سمع بي ثم مات ولم يؤمن بي إلا أدخله الله النار ኢሎም ረሱሉላሂ ሰለላሁ ዐለይሂ ወሰለም። ዝኾነ ይሁዳዊ፣ ዝኾነ ክርስትያናይ ብኣይ ሰሚዑ እሞ ብኣይ ከይኣመነ ዝሞተ፣ ያኒ ብኣኺራ ምስ ኮነ ወይ እንታይ ዝበሃል መጨረስታ ዓለም፣ ጠይብ፣ ፈጣሪ ኣብቲ ኣብ ጀሃነም ከእትዎ። ጀሃነም ከእትዎ እዩ። በስ ተወዲኣ እታ ነገር። ሰሚዕካ ብኡ እንታይ ኣለካ ንስኻ ዘይተመራመርካ፣ እንታይ ኣለካ ጥልቕ ኢልካ፣ መን እዩ እንታይ እዩ ሒዝዎ ዘሎ ኢልካሲ ንምንታይ ኢኻ ንስኻ ዘይተመራመርካን ዘይጽናዕካን ዘይሓተትካን? እዚኣ ብዘይ ምግባር ብኣይ ኣመንካ፣ ከምኣ ኢልካ ጠቢልካ ማለት እዩ። ሕጂ ከመይ ገይሩ ሓደ ገዛ ክጥርንፈና ክእል? ትሪኢ ኣለኻ? ግን እዞም ማሶኒን እዚኣቶም እንድሕር ኣብኡ እንድሕር ኣቲና ማለት እዩ። ሕጂ ደሓን እዩ። ከምታ ናይ እንታይ ዝበሃል ንዛረበላ ነርና፣ ኣብቲ ናይ ስጋዊ ርክብን ገለመታት ምሻለ ካብ መንጎ ወዲ ተባዕታይን ተባዕታይን ጓል ኣንስተይትን ጓል ኣንስተይትን ገለ ሪኢኻ ኣለኻ? ደሓን እዩ፣ ደሓን እዩ፣ ደሓን እዩ እንዳበሉ እንድሕር ደኣ ነዞም ዝመጽእ ዘሎ ወለዶ እንድሕር ደኣ ኣዕብይዎም ኣለዉ፣ እንታይ ክኸውን እዩ ማለት እዩ? መጨረስትኡ እዚ ሓራም እዩ፣ ገለመታት እዩ ምባልሲ ኣይክቕንዝዎን እዩ ብውሽጢ። ክስማዕ ይክእል እዩ። ኣይክቕንዝዎን እዩ። ኣይክስምዖን እዩ። ጌጋ ገይሩ፣ ጌጋ ኣይግበረን፣ ኩሉ ደሓን እዩ፣ ኩሉ ደሓን እዩ፣ ኩሉ ደሓን እዩ። ጠይብ፣ በዚ ድማ ሃይማኖት ንስኻ ዝኾነ ኩሉ ደሓን እዩ፣ ኣኺ ደሓን፣ ነናቱ ኣለዎ ገለመታት ክብለካ እንከሎ ሓደ ሰብ እቲ ኢማንካ ፈሪሱ ማለት እዩ። ለኣኑ ወመን ዩእሚኑ ቢላህ ወመን የክፍሩ ብጣጉት ወዩእሚን ቢላህ፣ እታ ናትና ዘላ ኣብቲ እታ ቀንዲ መእተዊና ናብ እስልምና الكفر بالطاغوت أولا ዝኾነ ካልእ ጣጉት በጀካ رب العالمين سبحانه وتعالى ወዲ ሰብ ዝግዝኡ ኣብዚ ዓለም እዚ ኩሉ ብጌጋ ከም ምዃኑ በጀካ እቲ መገዲ ናይ رب العالمين سبحانه وتعالى ዝወሰኖ اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام ሎማዓንቲ ማሊኤልኩም እቲ ሃይማኖትኩም طيب ከምኡ ድማ እቲ ናተይ ዘሎ يعني ሓልነትን ገለ ኩሉ ወእቲ እስልምና ንክኸውን እቲ መጨረስታ ሃይማኖትኩም ድማ እምበኣርከስ ፈትየልኩም ወይ ድማ መሪፀልኩም ክብለና እንከሎ رب العالمين سبحانه وتعالى ነቲ رب العالمين ዝመረፀልና ንሕና ነፂግና ናይ ኩሉ እኮ ሓደ እዩ ክንብል ከለና ኣብ እንታይ ይብልና ኣለና ማለት እዩ። እቲ ኣሳሰት እቲ እንታይ እዩ ዝበሃል እቲ መሰረት ናይቲ ሃይማኖት ናትና ኣጥፊእና ኣለና ማለት እዩ። ስለዚ እስልምና ብምንታይ እዩ ዝጅምር? كفر እንታይ እዩ ዝበሃል يعني الطاغوت كل ما يعبد من دون الله ዝኾነ يعني ምስ رب العالمين سبحانه وتعالى ተዋሲቡ ወይ ድማ رب العالمين ገዲፎም ንኻልኦት ዘምልኹ ዘለዉ እዚ ኩሉ እዚ ኣብ ጌጋ ከም ዘሎን እዚኢታት ኩሉ ንፁህ ከም ምዃኑ እሞ ትኣምን ዳሕራይ እምበኣርከስ ነቲ እስልምና ድማ ትቕበሎ ማለት እዩ። ቅድሚ እስልምና ተቐቢለዮ ምባልካ ነቲ ካልእ ኩሉ ከም ዝንፀግካዮ ካብኡ ከም ተናገፍካ ክተርኢ ኣለካ። ፈለማ ምእንታን እቲ እስልምና ናትካ ቅቡል ንክኸውን። እወ፣ بارك الله فيك። ሸኽ ኣቡ ሓኒፋ፣ ምስ ስሕር ዘለዎ ርክብ ከመይ ክንገልጾ ንኽእል? هل እዚም ሕጂ ዘለዉ ስሕር ዝገብሩ እቲ መርጃዓ ናቶም ወይ ከዓ እቲ ቀንዲ ምንጪ ናቶም እዚ ናይ ማሶንያ ዶ ክኸውን ይኽእል ኣብዚ ግዜ እዚ ማለት እዩ? ሓራይ ኢልና መን እዮም እቶም ዝኣሰስዋ ነዛ እንቅስቅስና እዚኣ ወይ ድማ ነዚ ማሕበር እዚ? እቶም የሁድ እዮም። እቶም ማሶኒይን፣ እዞም ማሶኒይን እዚኣቶም የሁድ እዮም። ሕጂ እታ ዝበለፀት ያኒ ሓደ ካብቲ እንታይ ዝበልካ ሓደ ካብቲ መርትዖታት ናይ እዞም ማሶኒይን እዚኣቶም ሲ ጠብዓን ንሕና ተሰማሚዕና ኣለና ማሶኒይን ዝበሃሉ ከም ዘለዉ ቀደም ሕቡእ ስለ ዝነበረ ደቂ ሰባት የለን ኣሎ የለን ገለመታት ይብሉ ነይሮም ማለት እዩ። ግን ኣብዚ መጨረስታ እዋን እዚ ኣብዘን ካብ 98 99 ኣትሒዝካ እዚኣቶም ሰባት እዚኣቶም ከም ዘለዉ እዚ ማሕበር እዚ እሳቶም ባዕለቶም ኣግሂዶም ኣብ እንታይ ዝበሃል ኣብ ጋህዲ እዮም ዘብሉ ዘለዉ ዝሰርሑ ዘለዉ ሕጂ ኣብ ጋህዲ እዮም ዝሰርሑ ዘለዉ ዲሃላ ከምቲ ተሓቢኦም ተዓቢጦም ተቢሎም ገለመታት መን ደኣ ኣሎ ሕቡእ እቲ ሜምበርሺፕ ኣብ ዓድታት ምስ ከድካ እቲ ሰብ ምእንታን ከይቀትሎም ከየብሎም እቶም ዓበይቲ ዓበይቲ ናይ ዝተፈላለየ ሃገራት ብዝያዳ ድማ ኣብ ዓዲ እስላም ዘለዉ እዚኣቶም እቲ ሽሞም ደሓን ያኒ ኣይፈለጥ ኣይዝውተር ክሳብ ዝመውት። ምስ ሞተ ግን እዚ ሰብ እዚ ፍዕልን ማዕረ ክንዲ ምንታይ ሓደ ካብቶም ኣባላት ከም ዝነበረ ታሪኹ እዮም ዘውፅዎ። ግን ደኣ ኸኒ ብህይወት እንከሎ ያኒ ፅቡቅ ገይሩ ምእንታን ከብሎም ንሱ ከገላግል ጠይብ እንተ ደኣ እቲ ጥቕሚ ናቶም ክግለጽ የብሉን እቲ ሽሙ እንድሕር ኢሎም ካብቲ ጥቕሚ ናይቲ ፋኢዳ ናቶም ምእንታን ጠይብ እዚ ብሕቡእ እዩ ማለት እዩ እቲ ሽማት ናይቶም ሰባት። ግን እቲ ማሕበራት እቲኣተን ጠይብ ኣብ ዝተፈላለየ ሃገራት እንታይ ዝበሃል ብጋህዲ እየን ዝሰርሓ። ግን መን እዮም እዚኣቶም ሰባት እዚኣቶም? ክንደይ ክትዕ ኣብዚ ብል ማለት እዩ ይካየድ ማለት እዩ። ግን ደኣ ኸኒ ንሕና ብዘይ ሓደ ጥርጠራ የሁድ ከም ምዃኖም እቶም ዓበይቲ ሰባት ነዚኢታት ዘብልዎ ዘለዉ ዘካይድዎ ዘለዉ ኣብዚ ዘጠራጥር ነገራት የብልናን። እዚኦም ሰባት እዚኣቶም ኩሉ ዝኾነ ነገር ኣብቲ ናቶም ዘሎ ዓላማ ክብፅሖም ደልዮሞ ዘለዉ እዚ ድማ ነዚ ዓለም እዚ ብምሉእ ክቋፅፀሮ እዚኣ እታ ናቶም ዘላ እቲ ዓላማ። ጠይብ ጠብዓን ኣብ ዝሓለፈ ያኒ ሸይጣን ከም ዘሎ ብድሕሪ እዚ ኩሉ ኣቢልና ያኒ ተዛሪብና ኣሎ ነርና። ደጊምና እውን እንሻላ ተዓላ ብዝመፅእ ዘሎ ሓንቲ ሸይጣን ከም ምዃኑ ነዚታት ዘካይዶ ዘሎ እንሻላ ብኢዝኒላህ ዓዘ ወጀል ፍልይ ኣቢልና እውን ክንዛረበላ ኢና። ግን ሎማዓንቲ እዚኣቶም ኣብ ትሕቲ ሸይጣን ኮይኖም ዘብሉ ዘሎ ዘካይድዎ ዘሎ እዚ ነገር እዚ ጠይብ መን እዮም? እቶም የሁድ። እንታይ እቲ ሕማም ናይቶም የሁድ እዚኣቶም? እንታይ እቲ ሕማም? እንታይ እዩ እቲ ሽግሮም? ዓለም ብምሉኡ ክቋፀፀሩ ደልዩ። ዓለም እዚ ኩሉ ሲ እሳቶም ባዕሎም ብኢዶም ክምልክዎ ደልዩ። ብኸምኡ እዮም ሕጂ ኣብቲ ናይ መጨረስታ ደጃል ዝፅበዩ ዘለዉ። እዚ ደጃል እዚ ዓባይ ነገር እዚኣ ከም ዝህቦም ከምኡ እንዳበልና እንዳኸድና ከለና የሁድ ሓደ ካብቲ ተልሙድ ዝበሃል ተልሙድ ሕጂ እቲ ተፍሲር ናይቲ እንታይ ዝበሃል ማለት እዩ እቲ ናይቲ ተውራት እዚ ሕጂ ንዓና ኣለና ማለት ተፍሲር ናይ ቁርኣን ኣለና እብን ከሲር ዝተፈላለየ ተፋሲር ኣለና ማለት እዩ። مش عارف المراغي، ገለ ጀማል الدين القاسمي ተፋሲር ናይ እንታይ ዝበሃል ما شاء الله تبارك الله ብኣሽሓት እዩ እቲ ተፋሲር ናይ ቁርኣን ዘሎ። ናይ ተውራት ድማ እቲ ተፍሲር ናቱ ኣብ ዝተፈላለየ እዋናት እቶም ዓበይቲ ናታቶም ሓኻማት ዲና ንብሎም ወይ ድማ እቶም ራባይ ወይ ድማ እቶም መሻይኽ ናቶም ዘለዉ ገለመታት ተፋሲር ዝህብዎ ዝነበሩ ተኣኻኺቡ ተጠራቒሙ ኩሉ ኣብ ሓደ መፅሓፍ ተፀሚቑ እዚ ተልሙድ ይበሃል ማለት እዩ። እዚ ተልሙድ እዚ ሓደ ሰብ ኣይኮነን ፅሒፍዎ ወይ ድማ 10 ሰባት ኣይኮነን ፅሒፎሞ። እዚ ታሪክ እቶም ናታቶም ዘለዉ መሻይኽ ካብ እቲ እዋን እቲ ኣትሒዝካ ክሳብ ሎሚ ተፈላለየ طيب ኣስተረድኦ ዝወሃብ ዘሎ ናይቲ ተውራት ኣብኡ ዝኣቱ ዘሎ ማለት እዩ። ሕጂ እቲ የሁድ ካብ እቲ ተውራት ንባዕሉ ሕጂ ንዓና ሓደ ሰብ መፅእ ብለካ ካብ ቁርኣን ዝኸበረ ነቶም ኣስላምሲ ተፍሲር እብን ከቲር ዶ ይብሉኻ እዮም? ላ ይብሉኻን እዮም። እቲ ተፍሲር እኮ ተፍሲር ናይ እብን ከቲር እኮ طيب እንታይ እዩ ዝገብር ዘሎ ማለት እዩ? የቃልለልና ኣሎ ንክንርድኦ ነቲ ቁርኣን እምበረይ ንሱ ብላዕሊ ተሰልቢጡ ሲ ካብቲ ተውራት ዝኸበረ ክኾን ካብ ቁርኣን ዝኸበረ ክኾን ኣይክእልን እዩ። ናይዚኣቶም ግን ንበይኑ እዩ። ካብ ተውራት ዝኸበረ እንታይ እዩ? እቲ ናይ እቶም ዑለማ ናቶም ወይ ድማ ናይቶም መማህራን ናቶም ዝሃብዎ ተፍሲር ብኸምኡ እዩ ረቢ ልዓለሚን ስብሓን ወተዓላ ንዓናን ንዓኣቶምን ፈላልይና ረቢ ልዓለሚን ስብሓን ወተዓላ። ነቲ መፅሓፍ እቲ ምስ ኣውረዶ ረቢ ልዓለሚን ስብሓን ወተዓላ ንተውራት ምስ ኣውረዶ ከምቲ ካልእ መፅሓፍቲ ዘውረዶ ረቢ ልዓለሚን ስብሓን ወተዓላ እቲ ሓላፍነት ንኽሕለው ነቲ ሕግታቱ ንኻይቅየር ንኻይልወጥ ክውሰኸሉ ካይንከይ ካብኡ ንመን እዩ ትሒዝዎ ነይሩ እቲ ሓላፍነት? ነቶም ዑለማ ናቶም እዩ ትሒዝዎ ነይሩ ረቢ ልዓለሚን ስብሓን ወተዓላ። እዚኣቶም ኣብ እስልምና ዝነበሩ ግን ከም ድላዮም ንሳቶም በቲ ስምዒቶም ዝበሎም ቃሕ ዝበሎም ንሳቶም የእትዉ የውፅኡ ይንክዩ የጉድሉ የብሉ ገለመታት ነይሮም። ኣብ ናይ እስልምና ምስ በፅሐ ረቢ ልዓለሚን ስብሓን ወተዓላ እዚኣ ነገር እዚኣ ከምቲ ናይ ቅድሚ ሕጂ ዝግበር ዝነበረ ቀፂሉ ንኻይከይድ ረቢ ልዓለሚን ባዕሉ ሓላፍነት ወሲዱ ናይዚ መፅሓፍ እዚ طيب ንዘለኣለም ለኣኑ ሓንቲ ነጥቢ ኣላ ኣደምሰን ሓወይ። እቶም ነቢያት ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ዝነበሩ እቲ ተኣምር ረቢ ልዓለሚን ዝህቦም ዝነበረ ንበይኑ እዩ። እቲ መልእኽቲ መፅሓፍ ዝህቦም ዝነበረ ንበይኑ እዩ። ርኢና ኣሎ። ሕጂ ተውራት ኣላ። እቲ ተውራት ተኣምር ናይ ሰይድና ሙሳ ኣይኮነን። እንጂል ኣሎ። እቲ እንጂል ናይ ተኣምር ናይ ሰይድና ዒሳ ኣይኮነን። ለኣኑ ተኣምር እንታይ ማለት እዩ? እስኻ ብእኡ ምስ እንታይ ዝበሃል ክተብል ትኽእል ኢኻ። ያኒ ምስቶም ካልኦት ሲ ክተብል ክትከራኸር ትኽእል ኢኻ። እዚ ነለኩም እዚ ናተይ ጭብጢ ኣነ ልኡኽ ናይ ረቢ ልዓለሚን ከም ምዃንኩ ግን ክቕየርን ክልወጥን ይከኣል እንድሕር ኮይኑ እዚ ኣብ ኢድ ናይ ካልኦት ሰባት ክኣቱ ክእል እንድሕር ኮይኑ እዚ ናቱ ዘሎ ተኣምር እንታይ ኮይኑ ማለት እዩ? ጠይብ ብቐሊል ክፈሽልን ብቐሊል ከብል ክኽእል እዩ። ሕጂ እቲ ተኣምራት ረቢ ልዓለሚን ዝህቦም ዝነበረ ናይ ሰይድና ዒሳ ዓለይሂ ሰላም ብድልየት ናይ ረቢ ልዓለሚን ስብሓን ወተዓላ ምውት የተስእ፣ ሕሙም የሕዊ፣ ዕውር ዓይኑ መልሰሉ፣ ጸማም ዝነበረ ከም ዝሰምዕ፣ እዚ ብድልየት ናይ ረቢ ልዓለሚን ስብሓን ወተዓላ ዘካይዶ ዝነበረ ሰይድና ዒሳ ዓለይሂ ሰላም ውፅእ ኢሉ እቲ ተኣምር ናቱ ካብቲ መፅሓፍ ረቢ ልዓለሚን ስብሓን ወተዓላ ዝሃቦ። ከምኡ ድማ ናይ ዒሳ፣ ከምኡ ድማ ናይ ሙሳ ዓለይሂ ሰላም እቲ ተውራት መፅሓፍ እቲ ተኣምር ዝሃቦ ንበይኑ። ናይ ሰይድና ሙሓመድ ሰለላሁ ዐለይሂ ወሰለም ግን እቲ ተኣምር ናቱ ምስታ መልእኽቲ ወይ ድማ እቲ መልእኽቲ ናቱ እዩ ነይሩ። እቲ ተኣምር ናቱ እቲ መፅሓፍ ረቢ ልዓለሚን ዘውረደሉ እዩ ነይሩ እቲ ናቱ ሙዕጂዛ። ፈሂየ ሙዕጂዘቱን ወሪሳላ። ጠይብ ኣብቲ እዋን እቲ ናይቲኣቶም ካልእ ሙዕጂዛ ናቶም ንበይኑ እዩ ነይሩ፣ ወቲ ሪሳላ ናቶም ንበይኑ እዩ ነይሩ። ፈረቢ ልዓለሚን ስብሓን ወተዓላ ይብል ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን። ኣነ ባዕለይ ኣውሪደዮ ባዕለይ ድማ ክከናኸነሉ እየ። ጠይብ ማንም ኢድ ሰብ ከም ዘይኣትዎ ተወዲኣ እዛ ነገር እዚኣ ብዛዕባ ናይ እስልምና። ናይቶም ካልኦት ጠይብ እዚ እዩ ነይሩ እቲ ሕማም ማለት እዩ። እቲ እዳዎም ይኣትዎ የብሎ ገለ። ሕጂ ኣብቲ ተልሙድ ዘሎ ናቶም ምስቲ ስምዒቶም ዝካየድን ምስቲ ድልየት ናቶም ዝካየድ ወላ ኣንጻር ናይቲ ሕግታት ኣብ ተውራት ዘሎ ጠይብ ደኣ ይኹን እምበረይ ነቲ ሕግታት ናብ ተውራት ዘሎ ቀይሮም ምስቲ ንሳቶም ደልይዎን ምስቲ ናቶም ሱልጣንን ናቶም ሓይልን ናቶም ዝተፈላለዩ ስስዐ ዘለዎም ንዕኡ ዘማልእ እምበኣርከስ ኣብቲ ተልሞድ ይገብርዎ ነይሮም እዞም ሰባት እዚኣቶም ማለት እዩ። ካብኡ ዝወፀ ሓደ ካብቲ እቶም የሁድ ተፈለጡሉ ዓይነት ናይ ጥበብ እዚ ድማ እዚ እቲ ስሕሪ ማለት እዩ። እዛ ስሕሪ እዚኣ፣ እዚ ስሕሪ እዚ ማለት እዩ፣ እዚ ሙሉእ እንታይ ዝበሃል እዩ፣ ትምህርቲ። ረብል ዓለሚን ስብሓን ወተዓላ ወሪድዎ። ረብል ዓለሚን ስብሓን ወተዓላ ኣውሪድዎ። በዚ ዓይነት ናይ ትምህርቲ እዚ፣ እዚ መፅናዕቲ እዚ ወይ ድማ እዚ ዓይነት ናይ ዕልሚ እዚ ሲ ንስኻ ዝተፈላለዩ ነገራት ክትገብር ትኽእል ኢኻ። ጠይብ፣ ክተንድድ ትኽእል ብቐሊል። ጠይብ፣ ክተፍርስ ትኽእል፣ ክትቀትል ትኽእል ብቐሊል። በዚ ስሕሪ እዚ ጌርካ ሰብ ክትቀትል ትኽእል ኢኻ። ጠይብ፣ ክትበላሽው ትኽእል። እዚ ንሕማቕ ነገራት እዚ ይኩን እምበር ንፅቡቕ ኣይሰርሕን እዩ። ረብል ዓለሚን ስብሓን ወተዓላ ንሃሮት ወማሮት ኣብ ባብል ከውርዶም እንከሎ ነቲ ሰብ ከምህርዎ፣ ጠይብ፣ ምእንታን እቲ ሙዕጅዛት ረብል ዓለሚን ስብሓን ወተዓላ ዘውርዶ ዝነበረ ኣብ ኢድ ናይቶም ነቢያት ኣብቲ እዋን እቲ ብዙሓት ነቢያት እንታይ እዩ ዝበሃል ተደጋጊሞም መፁ ወይ ድማ እንታይ እዩ ዝበሃል እንታይ ኢና ንብሎ ከምዚ ቀረባ ያኒ ሓደ መውት ሓደ መፅእ ሓደ መውት ሓደ መትስእ። ሕጂ እዚኣቶም ነናቶም ተኣምር ነይርዎም። እቶም ሰባት እዚኣቶም እዳነገሩ ነይሮም፣ እዚ ስሕሪ ድዩ ወላ እንታይ እዩ እዞም ሰባት እዚኣቶም ዝገብርዎ ዘለዉ? ዝሞተ የተስኡ ዘበለ ይገብሩ እንታይ እዩ ከመይ ዝኣመሰለ እዩ? ፈስሕሪ ደኣ ከይከውን ምስ በሉ እቶም መላኢካ ሃሩት ወመሩት ረብል ዓለሚን ስብሓን ወተዓላ ኣብ ባብል ኣውሪድዎም ነዞም ሰባት እዚኣቶም ወይ ድማ ነቲ ህዝቢ እቲ ከምህርዎ ዝፈላልየሎም። ጠይብ፣ ኣብ መንጎ እንታይ እዩ እቲ ስሕርን ኣብ መንጎ እንታይ እዩ እቲ ተኣምር ረብል ዓለሚን ስብሓን ወተዓላ ዝህቦ። ግን እዞም መላኢካ እዚኣቶም ወሪዶም ነዞም ሰባት እዚኣቶም ይጥንቀዎም ነይሮም። ጠይብ፣ وما يعلمان من أحد حتى يقولا إنما نحن فتنة فلا تكفر። ጠይብ፣ እሳቶም ከምህሩ እንከሎ እዚ እንድሕር ደኣኒ ተቐቢልኩምዎ እንተ ደኣ እዚ ኣብ ተግባር ኣውዒልኩምዎ ኣብ ኩፍር ከውድቐኩም እዩ። ስለዚ ተጠንቀቑ። ንሕና እዚ ነገር እዚ ከም ዘሎ ብድሌት ናይ ረብል ዓለሚን ስብሓን ወተዓላ ዝፍፀም ነገራት ከም ምዃኑ ክነፈልጥ ኢና መፂና። ግን ደኣ ክንኡ ከለና ፈተና እዩ እዚ። ገለኹም ኣለኹም ፍርሓት ናይ ረብል ዓለሚን ስብሓን ወተዓላ ኣሕዲርኩም ኣንደሊን ኢና ትብሉ። ገሊኹም ኣለኹም ድማ እቲ ስስዐ በርቲዕኩም ድማ ነዛ ነገር እዚኣ ሒዝኩማ ኣብ ሕማቕ ትውዕልዎ ድማ ኣለኹም። ስለዚ ተጠንቀቑ። ግን ደኣ ኸኒ ረብል ዓለሚን መጨረስትኡ ረብል ዓለሚን ስብሓን ወተዓላ ጠይብ ከም ፈተና ኣቢልዎ ማለት እዩ። ከምቲ ረብል ዓለሚን ሸይጣን ዝፈጠረ ከም ፈተና ኢልና ሰይድና ሙሓመድ ሰለላሁ ዐለይሂ ወሰለም ረብል ዓለሚን ስብሓን ወተዓላ ሰባት ዘይምእዘዝዎ ከይህልዎ ደሊ ነይሩ እንተኾን ረብል ዓለሚን ስብሓን ወተዓላ ሸይጣን ኣይምፈጠሮን። ረብል ዓለሚን ሸይጣን ፈጢርዎ ንዓና ድማ ብኡ ከም ንፍተን ገይሩና። እዚ ፈተና ዓይነት ኣብ ህይወትና ብምሉኡ ነሕልፎ። ጠይብ፣ እንዳተቃለስናን እንዳበልና ማለት እዩ፣ እንዳተፃረርና ምስ ሸይጣን። ሓንቲ ነጥቢ ወላ ሎማዓንቲ ሳ ሒዝና እንድሕር ደኣ ወፂና ሙስሊም ሓወይ። ናይ መጨረሻ እንሻኣላህ እዞም ዳርጋ ሰዓት የለን። እንሻኣላህ ተዓላ። ጠይብ፣ እዞም የሁድ እዚኣቶም ክንደይ እዮም እንታይ ዝበሃል ያኒ ብሰንኪ እቲ ሕግታት ናይ ረብል ዓለሚን ስብሓን ወተዓላ ምጥሓሶም ዘይምኽባሮም ምሕሳሮም ነቲ ሕግታት ናይ ረብል ዓለሚን ስብሓን ወተዓላ እሳቶም ድማ ከም ዝሓስሩ ገይርዎም ረብል ዓለሚን ስብሓን ወተዓላ ማለት እዩ። ክንደይ እዮም ዝጋፍዑ ነይሮም እዚኣቶም ሰባት እዚኣቶም ምእንታን ክሕልዎ ነቲ ናቶም ዘሎ ሕብረተሰብ ነቲ እንታይ ዝበሃል ክጣበቡ ጀሚሮም ማለት እዩ። ሕጂ ኣብ ባብል እንከሎ ባብልዮን እዞም ሰባት እዚኣቶም እንታይ ኢሎም ማለት እዩ? ንሕና ሲ ጠይብ ክንፃረር ኣይንኽእልን ኢና ነዞም ሰባት እዚኣቶም። ቅድሚኡ ዋግኦም ነይሮም ያኒ ብጣዕሚ እንታይ ዝበሃል ነይሮም የሁድ ፍርሓት ዝበሃል ኣይነበሮምን። ጀጋኑ እዮም ነይሮም፣ ገለ እዮም ነይሮም። ግን ደኣ ኸኒ እዚኢታት ኩሉ ከም ዘይድሕኖም እሳቶም ውሑዳት እዮም ከም ዘይድሕኖም እዚ ነገር እዚ ምስ ፈለጡ ኣብ ምንታይ ኣቢሎም ዘንቢሎም ማለት እዩ? ጠይብ፣ እዚኣቶም ፍትና ምእላም ኣብ ሕብረተሰብ ክብለና እንከሎ ረብል ዓለሚን ስብሓን ወተዓላ فيتعلمون منهما ما يفرقون به بين المرء وزوجه። ጠይብ፣ ካብኣቶም ይመሃሩ ነይሮም ካብቶም እንታይ ዝበሃል ካብቶም ሸይጣውንቲ ከመይ ገይሮም እዮም እዚኣቶም ሲ ኣብ መንጎ ሰብኣይን ሰበይትን ጠይብ ፍልልይ ከም ዘብሉ ከም ዝፈጥሩ። እዚ ኣብ መንጎ ሰብኣይን ሰበይትን ክፈጥሩ እንድሕር ደኣ ዝኽእሉ ኮይኖም ኣብ መንጎ ሓላፍን እቶም ናቱ ዘለዉ ያኒ ትሕቲ ሓላፍነቱ ዘለዉ ኣብ መንጎ ክቡራትን ሕሱራትን ኣብ መንጎ ሰብ ስራሕን ሰራሕተኛታትን እዚኢታት እንታይ ክገብሩ ጀሚሮም ማለት እዞም የሁዳውያን እዚኣቶም እዚኢታት ከም ጥበብ ዓይነት እንዳበሉ ኣብቲ ሕብረተሰብ ዘጋፍዖም ዝነበረ ከመይ ገይሮም ዝፅባሕ ንጎ እዚኣቶም ልዕሊኡ ክስልበጡ ከመይ ገይሮም ያኒ ላዕሊ ክኾኑ ነዚ ሕብረተሰብ እዚ ኩሉ ብምሉእ ክቋፀፀርዎ ከምዚ ፍትና እዚ እንዳገበሩ ካብቲ ያኒ ከምዛ ኢሻራ ጥራይ ዝሃበና ረብል ዓለሚን ስብሓን ወተዓላ ንእሽተይ ኢሻራ እያ። فيتعلمون منهما ما يفرقون به بين المرء وزوجه። ግን ደኣ ኸኒ በዚ ጥበብ እዚ ሰብኣይን ሰበይትን ዝፈላለዩ ካልእ ነገራት ክገብሩ ከም ዝኽእሉ እውን ረብል ዓለሚን ስብሓን ወተዓላ ኢሻራ በና ኣሎ ማለት እዩ። እንሻላ ብኢዝኒላህ ዓዘ ወጀል ኣብዚኣ እንድሕር ደኣ ጠጠው ኢልና ዝመፅእ ዘሎ እዋን ከመይ ገይሮም እቶም የሁድ ፍዕለን ነዚ ናይ ስሕር እዚ ናይ ካባላ ንብሎ ገለሲ ከመይ ገይሮም ፍዕለን እዚኣቶም ኣቢሎሞ፣ ያኒ ኣማዕቢሎሞ ኣብ ተፈላለየ ሕብረተሰብ እውን እሳቶም ንዕኡ ከምዚ መፃወት እንዳገበሩ ንዕኡ ምእንታን ልዕሊ ሰብ ንክበፅሑ። ብፍላይ ድማ እዛ ሒዝናያ ዘለና ማሶናውያን ንስሕር ከመይ ይጥቀሙሉ ኣለዉ ሕጂ ዝብል እውን ንዝመፅእ ዘሎ እንሻላ ክንቀፅል ኢና። ባረከላ ፊክ ኣቡ ሓኒፋ፣ ጀዛከላ ኸይረን። ንዓኻ እውን እንዳመስገንኩ ከምኡ እውን ንተኸታተልቲ ክሳብ ሕጂ ምሳና ዘለኹም ሰሙናዊ ከዓ መደብ ኣለና ተኸታተሉ እንዳበልኩ ክሳብ ንዝመፅእ ዘሎ ሰሙን ብካልእ ትሕዝቶ ንራኸብ። ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።